ዜሮ። እንታይ ዝኾነ እንታይ ኢለ ኣነ ልብለኪ? ሌልስ እንታይ እየ ስራሕ? ንባዕለይ ስራሕ ስኢነሉስ እንታይ ሌላ ክስርሓልሽ ልብለኪ? ኩሉ ተሰዲቱ እኒኦ እንታይ ተመስገን ጸልዩ ድዩ? ፈጣሪ ጸልዩ ድዩ? ታብ ማህለሎት ንኸቃ ኣፍካ ሓዚ ወይ ሓደ ኣነ እዚ ብሓደ ዝኾነ ለይ ንሰርሕ ኣማነይ። እንታይ ክትሰርሕ? እሺ ብምንታይ ክትሰርሒ? በቃ ዝኾነ ልበልካ እንታይ ዝኾነ? ዝኾነ ልበልካ እንታይ እዩ ዝኾነ? ኦኬ ለክ ነው። ዝኾነ ሲልካ ዝኾነ ድኒ። ሰላም ሰላም ፋሚሊ ናይ ኣማን ነፂ ዩቲዩብ ቻናል ተኸታተልቲ ዝኾንኩም ያው ከመይ እኒኹም ቤተሰብ? ንሕና ዳሕና ኢና ያው ፋሚሊ በብዘለኹምዎ ሰላምኩም ብዝሕዝሕ የለልና ኣለኹ ቤተሰብ። ያው እስኹም ለጥዕናኹም ጽቡቕ ከም ዘለኹም ያው በዓል ሙሉእ ተስፋ እየ ፋሚሊ። ሎማዓንቲ ቤተሰብ ፍልይ ለለ ቪድዮ እየ ሒዘ መፂኡ እኒኦ ማለት ፕራንክ ግዛዕ ይኾን እያ። ብቻ ንሓሰብኮ ተደጋጋሚ ንሓሰብኮ ዝነበርኩ ሓሳብ እየ ሕዚ ከዋግዐኩም መፂኡ እኒኦኹ። ብቻ ብላዕሊ ብሌነ እየ ክነግራ ደልየ እኒኦኹ ፋሚሊ። እንታይ ድየ ሓስየ እኒኦኹ ቤተሰብ? ምስዚ ኩነታት ኣብዚ ስራሕ ብዙሕ የለ። ተረዲእኩም ድዩ ፋሚሊ? ያው ህይወትካ ንምቕያር ለስ ዝኾነ ጻዕሪ የድሊ እዩ። ኣብ ሻሃሙ እየ ለኣምን ኣነ ፋሚሊ። ዙሮ ግን ልብሌኔ ለደዊለላ ግዛዕ እየ ያው ጸጥ ለለ ቦታ ጸውዐ እየ እኒኦኹ ፋሚሊ። ከዋግዓ እየ ዝኾነ ሓስየ እኒኦኹ ብቻ። እንታይ ሃም ትለኒ እንደዋ ዙሮ ዙሮ ግን ኣነ ሃምናየ ሓሳብ ወሲነ እየ እኒኦኹ። ዙሮ ዙሮ ግን እስካብ መጨረሻ ጽንሑ ኢኹም እዚ ቪድዮ ርእይዎ ፋሚሊ። ያው ተኸታተልዎ እስካብ መጨረሻ ምሳይ ጽንሑ። ያው ፋሚሊ ማለት ሒዘ ዝሓሰብኩዎ ሓሳባ ክህለለ እዩ፣ ከቢድ ለይኾነ እዩ፣ ግዴታ እዩ። ትርድእዎ ትኾኑ ኢኹም ኣሕዋተይ ደገ ለለኹም ማለት ኣብዚ ዕድመ እዚ ለይሰራሕኻስ ከቢድ እዩ። ብቻ ልብሌነ ኢለ ከእምና ክምኩር እየ፣ ኣመነት ለይኣመነት ብቻ ምን ገብር ይኽእል እያ። ዙሮ ግን ናይ ሓሳብ ክወቅዓ እያ። ወለላ። ሃብሊኒ ማለት ኣብዚ ደገ ማለት ዝኾነ ወቅዕ እንዲ ከዋግዕ ክደሊ ወለላይ። ተረዳህ እንድኺ? እና ሰላም እያ፣ እንታይ ዲኺ? ኣልትፈላው ጉዳይ ኢላ ትለኽ ተረዳህ እንድኽብሊኒ። ነጭ ነጭ ወይ ግዛዕት እኒኹን ሓሳይ ሃም ትርድሊ ሓሳይ ከካፍለክ ደልየ ተረዳህ እንድኽብሊኒ። እኮ ክነግረኪ ደየ ላው እንዲ ልቕጽልኻይ። ኣነሲ፣ ማለት ልደገስ ክወፅእ ሓስብ ኣለኹ እየ ክነግረኪ ደልየ ብሌኒ ማለት ሎሚ ናጋ፣ ሎሚ ናጋ ናበልኩ መዓልቲ እንዴ ሲነልካ ዓው ኢለ እስካብ እናገረኪ ተረዲኺ እንድኽብሌኒ። ኖ፣ ኖ፣ ልስራሕ እየ ክኸድ ክእለ ከለኹ ብሌኒ ለሓደ ላይ ብሓደ ምዝንና እየኹን እዩ። ዙሮስ ውጭ ማለት ኣይ ድዩ? ኣይ፣ ኣቲ ውጭ እንታይ ዓይነት ዲቪ? እንታይ በብሊኒ ኩሉ ሻዕ ሓደ ሓደ ሻዕ እኒኦ ሓሳብ ክስብካ። ሃንቁም ነገር ሰሪሰ ናብ ቋዕኩስ ውጭ ትንኽስ። ውጭ ናብ እንታይ እኒኦ? ኖ፣ ኖ፣ ወይ ትኸድ ዓዲ፣ ንደገ እየ ዓዲ ስዑዲ ሱም እየ፣ እዮም በቃ ድዩ? ስዑዲ ይኸድ ኣለኹ። እንታይ? ስዑዲ ይኸድ ኣለኹ። ስዑዲ እስኪ ኸድ ወዲ እየ። እንታይ እኒኤካ ስዑዲ? ማለት ኣይሲ ኣይ፣ ኖ፣ ኖ፣ ኖርማል ክትዋገ ኣለኻ። ሓደ ቁም ነገር እየ፣ እንታይ ኢለ ልቕልድ? ከም ቁም ነገር እየ ከዋግዐኪ ሓስየ ይብለኪ ኣለኹ፣ ወደ እንታይ ኢለ ልቕልድ ኣነ? ኣይቅልድ እየ፣ ኣነ ልኽልቴና ልሓሸ ህይወት ልኸብልሲ ተርደኽንዲ ብሓፈሻሲ ካብዚ ለለናዮ ጥዑይ ማለት ምምራር ይኾን እዩ፣ ምምራር ለጋኒ ኣታ ክለ ተማር ለኻ ሚት ምምራር ለጋኒ ይኾን እዩ፣ ይብልኻ። ኣቲ ምምራር ኖ፣ ኖ፣ ይኾን እዩ። ተመስገን ባለ ይትብል ኮንካ፣ እስኻ ለይ ተመስገን በኾንካ። ኣትና ምስጋን ይኾን እዩ፣ ኣነሲ ክኸድ እየ፣ ስራሕ እስክሰርሕ እየ ይብለኪ እሞ ኣለኹ። እዚ ኮንካ ስራሕ ተርደኽንዲ። ሲንካ ረኸብካ ትሰርሕ ኣለኻ ቀሊልካ ዲዩ ኮይኑ? እንታይ እየ ዝሰርሕ ኣለኹ እስቲ ንገረኒ። ትሰርሕ ኣለኻ እንታይ እዩ ስራሕ እኒኦ? ኣያ፣ እንታይ እዩ ዝብለኒ? ኣያ፣ ኣንተ ተኻሊ ትረብሕ ኻይድ ላይፍ ስታይል እንታይ እዩ ሱስ እሞ ትረኸ? ሒዝካ ተመስገን ደልየ። ኩሉ እንታይ? ካብ ምድሪ ልዓቢ። ኣይ፣ ሓደ ግዴታ ትስደት ኔካ? ስለ እና ተመስገን ኣይተረድኒ። ኣነ ለውጋዕ ከለኹ ስምዕኒ ብስነ ስርዓት ጌርኺ። ተመስገን ለይብል ተመስገን ተረዳእ ግዴታ እዩ። ተረዲእካ ድዩ? ልፈጠረ መን እዩ ከመስግን? ሓደ ሃሙ ኖ፣ ኖ። ኢልኪ የኾነ ሃሙ ዶ ዓይኒ ተዋግዒ ተዋግዕኒ። እንታይ ኮይነ? እሺ ኺድ ኣማን ይኽለካ። በልክኒ ዳንካ የልክኒ ሲ ኣነ ኣነ የርደክ ኣለኻ እየ ሓደ ሲልኪ። ኣት ሓደ ኣኽቢረኪ እየ ብስሬት ለውግዕ ከለኹ እምበይ ሲልኺ እንትር ለለ መልሲ ይትሃበኒ። ኣነ ስለ እናተመስገን ድየ ወጊዐ ኮይነ? ስለ እና ምስርሐ ለይ ምስርሐ ድለ ዋግዕ ከለኹ ኮይነ? እንታይ እዩ እስኺ ሓደ ሲልካ ሃምዘን ካልኦት ጓላት ኣይትሕሰቢ። ተመስገን፣ ተመስገን ኣይትበልኒ። ኣነሲ ክሰርሕ እየ ኢለኪ ኣለኹ። ደገስ ክኸድ እየ። እንታይ ገር ለይለኪ ድየ ለኣኽኩ እየ ለውግዕ ከለኹ። እስኺ ሰው ጎኒ ይኹኒ፣ ኣማኺረኪ እየ ልኸድ ኣለኹ፣ ኣውዲቐኪ ይኾንኪ ልኸድ ኣለኹ። ተረዲኽኒ ዲኺ? ኣማኺረኪ ንኽልቴና ልሓሸ ህይወት ልናጋን ጎሲ ክሰርሕ እኒኒ ኢለ እየ ለውግዕ ከለኹ እምበይስ ተመስገነል፣ ተመስገነል ኣይትብልኒ ንስኺ፣ ስለና ተመስገን ኣይትርድኒ። የርደክ ኣለኹ ዶ? እሞ ይኾነ ሓደ ስለና ተመስገን ተዋግዕኒ። እሺ፣ የዋጋዕ። ተመስገን ኣይብለክ፣ ችግር የብልሽ። ኣነ ባዕለይ ተመስገን ክብል እየ ስለለኒ ነገር ሒዘ፣ ተረዲእካ ድዩ? ለለካ እንድሕር ተመስገን የብልካዮ ግን ከም ልኸደካ ክትፈልጥ እኒኤካ። እንታይ እኒኒ? ዝሓዝካዮ ነገር። እንታይ እሞ? ክንደይ ሰብ ድዩ ልምነዮ፣ ንስኻ ለለካዮ ቦታስ በቃ ሓደ ክነግረኪ። ያው ዘይብቅዐኒ ክንደይ ሰብ ድዩ? እሞ ሓደ ስምዕኒ፣ ኣነ ልብለክ ኣለኹ ብሊኒ። ሓፈሻዊ ወጊዑ ለውግዕ ከለኹ ኣነሲ ስምዕኒ ኸይኸዶ። እንታይ ኢኻ ግን ትኾልፈኒ ኣለኻ ላይ? ምኹላፍ ይኾነይ ከርደክ ተልኩስ ኣይትርድእኒ ኸ። ኣነ ከይደ ቃ ከይደ እየ ቴሌኮም እንታይ ክትገብር ድኺ? ክዳን መን እዩ ክመፀካ? እዚ ቅርሺ ዝገለኸ? ቅርሺ፣ ኣነ ቅርሺ ናይ ምንታይ ሚልዮን እዩ? ሚልዮን እዩ ውዲ፣ ናይ ምንታይ ሚልዮን እዩ? ክንደይ ሰብ ድዩ ሃምሉ ባህሊ፣ ክንደይ ሰብ ኣቲ ሓደ እሱ የለክ ኣለኹ ሲልካ ሃንጓል ሓዝኪ የለ ይብልኽሲ ጽናልኪ ተዋግዕኒ። መጀመርያ ብስርዓት ተዋግዕኒ። እሱ ላብ ደገ፣ ላብ ሊብያ፣ ላብ ግዛዕ፣ ላብ ማለት ላብዘን ኣውሮፓ ሃገራት ልክትኸዲ ሃሙ ይብለክ ኣለኹ። ተርዲኽኒ ድኺ? ላብዚ ዝኒአ ሃገር፣ ላብዚ ስዑዲ ግን ይብለክ ኣለኹ። ተርዲኽኒ ድኺ? ቅርሺ ያን ያህል ይውዲ። ሞተረይ ሸይጠ ክኸድ እየ ኣነ። ዋ፣ ተርዲኽኒ? ሞተር ክንደይ ድያ? ልዕሊ 100,000 እኮ ተውፅእ። ኣቲ ተውፅእ፣ ተውፅእ ሲ፣ ላውለሲ ሓደ ቀስ ኢልኩም ኣውግዕኒ። ኣነ ንዓለይ ተኣማሚነ እየ፣ ኣነ እንታይ ኢለ ንስኻ ክትኣማምና ይብለክ ኣለኹ። ኣነ ማንም ቅርሺ ክህኒ እዩ ወይ ሃውኒ ወይ የሰዋስውለይ ወይ ተሰዋስውለይ ይኹን። ምስ ከድካ ከምኡ ማድኸ ይቐሪ? ሓደ፣ ኣይ። ኖ፣ ኖ፣ ብሱር ባታ ማን ይስምዕ እንዲ ላይ ይል፣ ላይ እንታይ ደሎ ትረደለይ። እሞ ሲ ሓደ ስም። ይስምዕኒ። ሓደ ወዲ እሞ ላይ። ላይ ይል ወዲ። እንታይ እሺ ክሰመኪ ሽንገርኒ። እሺ ኣማን እየ ማረ። ኣነ ልመን ዲሒዘን ኢኹ። ኣነ የኾንኪ፣ ኣነ እሞ ሲ እንታይ ደለክ ኣለኹ? ኣነ ስኺ ሓሚክኒ ወይ ጸልየ የኾንኪ ለክ ኣለኹ። ኣነ ሲ ናጋ ሲ ልሓሸ ህይወት ክንነብር ሲ ክሰርሕ እኒአኒ። ኣብዚ እንታይ እዩ ስራሕ እኒአ? ኣይችል። ስራሕ። ማርያም ብሌኒ፣ ሓደ። ስምዕኒ። ኖ፣ ኖ፣ ላይ ይለበስ ምዕኒ ወለላይ። እሞ ሓንቻ ስምዕኒ፣ ኣይ፣ ወለላይ ናልኪ ውሽጢ ትሕርኒ፣ ስጋ ኣባቲ ወይ ስምዕኒ፣ ወይ ስነ ስርዓት ጌርክ ስምዕኒ። ተለይ ኮይኑ ሲለ ሓዲገኪ ከይኸድ። ኣነ ልለክ ኣለኹ ሲ፣ ሲልኻ ሃምዙ ብርሑቕ ጓና ኮይኑስ፣ ተመስገን እንዳ ኾነ ይልበሃል ስርሑ። እንታይ እዩ ስራሕ እኒኦ? ፎቲ ድዩ ዝወጣት ኮፍ ኢሉ ልውዕሎ? እንታይ ክስኽ ስለና ስራሕ ተውግዕኒ? ኣነ ጠፊኡ እንዲ ስራሕ ኢለ ይስራሕ። ሃሙና ኣልክሲ፣ ሲልኹም ኩለኹም ሃሙ ዓይነት ወግዒ ተዋግዑ። ኣወድኒ። ኣነ እኮ ብደኒ እንታይ ደለክ ኣለኹ? ወይ ለኣኺኹም ኪሉ ክደልክ ኣለኹ። ኣነ እንታይ ድለና ደን ኣሎ? ባዕልና ኢና ወዲ ንፈልጦ እቅድና። ተርዲክ ዲ? እንታይ ዓይነት ዝተፈለየ ኣታዊ ኮይኑ ተመስገነ ትልኒ ኣለኽሲ? ለካ ሒዝካ ተዓቢዋ። ኣይ። ኣብዚኻዮ። ሓደ የብዝሐየ፣ የብዝሐየ፣ ኣነ ሓዲገክ ክኸድ እየ፣ ስጋ ኣባቲ። ኣነ ዘይስዕበካ ስሶ እዩ፣ ችግር የብሉን። ሓደ ኣነ ክነግረክ ተርዲኽን ዲኺ? ሲልኽን ወይ ናወዲ ተጋር ስርሓ ወይ ሃመንሽቲ መዓሪፍ ክኽፈል ዝኽእለ። ሲልካ ሃለውሎ ይትብል። ኪደይ ንቀያየር፣ ኣነ ገዛ ኮፍ ክብል፣ ናይ ገዛ ክሰርሕ፣ ኪደ ደገ ውፅእ። ተዓንቱ ኣይ፣ ሓደ እሸይተኒ፣ እሸይተኒ። እንታይ እዩ እሺ ክሰምዐኪ? እሱ ርእሲ ይብለካ ኣለኹ። እንታይ ኮንካ ልፈጣሪ ከምዚ የባርርካ? እስኺ ስለና ፈጣሪ ምምስጋን ኣይተዋግዕኒ። እንታይ ኮንካ እሞ ተመስገን ድዮ ለይትለለካ ነገር ማርያም ብሌን ግን ተናድኒ ስጋ ኣባቴ። ተናድኒ፣ ካብ ልበይ ተናድኒ። ኣነ እንታይ ደልለክ ኣለኹ? ተመስገን ለይተኒ፣ ኣነ የጠፈኒ ተመስገን ማለይ ማል። ሓደ ሻዕ ማህ ነግረኪ። ተኾንካ ኸዚ ከም ዓይነት ሓሳብ ሓዚካ ብዙሕ ነገር ክሓልፍ እዩ። ኣታ ኣነሲ ባዕለይ እስኺ ከምኡ ደይተኒ፣ ቸራ ሲል ኾሲካ ከምኡ ይተኒ። ተመንድለካ ሲልካ ሃለውሎ ይተኒ። ኣነሲ የጠፈኒ ክኸድየሉ ለክልኹ ሲልኩ። ኣቲ ደንቆረ ድኺ፣ እንታይ ሃምዚ ኢለ ድኸርዳ? ኩሉ ተሰዲቱ እኒኦ፣ እንታይ ተመስገን ጸልዩ ድዩ፣ ፈጣሪ ጸልዩ ድዩ? ታብ መሃለሎ ትልኸ፣ ቃ ኣፍካ ሓዚ ወይ ሓደ ኣነ እዚ ብሓደ ዝኾነ ለይ ንሰርሕ ኣማነ እየ። እንታይ ክትሰር-፣ እሺ፣ ብምንታይ ክትሰርሒ? በቃ ዝኾነ ልበልካ እንታይ ዝኾነ? ዝኾነ ልበልካ እንታይ እዩ ዝኾነ? ኦኬ፣ ለክ ኣለኹ። ዝኾነ ሲልካ ዝኾነ ድኒ ካብ ዜሮ። እንታይ እዩ ዝኾነ? እንታይ ኢለ ኣነ ልብለኪ? ሌልስ እንታይ እየ ስራሕ? ንባዕለይ ስራሕ ስኢነሉስ እንታይ ኢለ ኢላ ክስርሓልሽ ልብለኪ? ሓደ ሃለሎ ይተላይ፣ ኣነ ለውግዕ ክልኹ፣ ሓደ ለይመስል ወግዒ ተዋግዕኒ። ለይመስል ይኾነ ኢየሱስ። ስጋ ኣባቴ ቅጭ ይተምጽእ። ለይመስል ይኾነ። ለይመስልስ ይኾነ እዚ። ኣላምድ እንታይ ከስርሕ ሓደ ንሰርሕ። ሓደ ኣነ እንታይ ኢለ ክልኹ ሲልክ ብስነ ስርዓት ኖ፣ ኖ፣ ተዋግዕ። ኣብ ሓንቲ መዓልቲ ወይ ሓንቲ ሰሙን እንድያ ትህፍተም ንመስለካ። ዳይ ሲልክ ብስነ ስርዓት ስምዕኒ። ይባል መስለካ፣ ላይ ባል ዳምጻ ኣቲ ስለና ደገ ኣይትነግርኒ እዩ። የርደክ ኣለኹ። ለውጋ ክልኽ ትርድእኒ ኸ ይኸዶ? ተመስገን ይብለካ ኣለኹ። ሓደ ኣነ ተማኽርኒ እንተለኹ፣ ኣይ፣ ርእይቶኺ እዚ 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 እዩ። ኣይ ኣማኒ ሃምዛ ሃምዚ ይስራሕ እዩ፣ ሃምዛ ሃምዚ ደኣ ኮነ ኢልኪ ተረድእኒ ወይ ኢቭን ከውግዐኪ ተለኹስ ተረዲእኪ ድዩ? ኣይ ብዚ ምኽንያት እየ ክኸድ ኣለኹ እዩ ክለኪ ተለኹስ ሃም ዕዉር ፈረስ መጺኻ ቅድመይ ተገቲርኪ ስራሕ እኒኤ ከይትብልኒ። እቲ ስራሕ እኒኤካ ዋ ኸዝለ ሞያ ኸ ክትሕዶ እው እኒኤካ ኸዝለ በቃ ስለለካ ስራሕ ሲ ኣጠንኪርካ ኣቲ እስኺ ለኣ እያ ሃሞይ ትመኽርኒ። ኣይትመኽርኒ። መን መኽረካ ከምዚ? ሓደ ብስነ ስርዓት ይዋጋእ ከለኹ ዶ? ብስነ ስርዓት በል ዋጋ ብፈልጦ ነገር ኣይትመልስለይ። ችድ ምንጫርኸካ ስጋ ባርቴ ችድ ምንጫርኸካ ኣየቲኪ ክኸዲ ኣብ ህይወት ይሰየትኪ። እሺ ኣማነየ ኣነ ከተይክኾን። ኣይምልከተኒ። መጀመርያ ወይ ስምዕኒ ወይ ሃሞይ ተልኒ። ታያ ተመንድለካ ማርያም ምሲልክ ኣነ ብስነ ኣይክልም ኮፍ ኢልካ ዋግዕኒ። ሓደ ሃም ንበደልኩ ሲልኪ ይትንበርኸኺ መፅእ። ኣማነ ልዕሊ እዚ ደበደልኒ ትብድለኒ ካብ እንታይ እየ በዲለኪ? ንምንታይ ኣነ ተስፋ ከላሕደርኩ ስኻ ተስፋ ወደ እሞ ስምዕኒ ሓደ ሲልካ ሃለውለው ይተሊ ኣነ ይነግረኪ ኣለኹ ዶ? ኣነሲ ካብዞም ብጓና ኮይኖም ለውግዑ ነሳት ወይ ሃምዚ ብርሑቕ ለለ ሰብ ኮይኑስ ኣይ ይስራሕ እዩ ናጋ ንጎ ፀሓይ ከበርቕ እዩ ልል ዓይነት ወግዒ ተዋግዕ ተለይ ሰሪሕኻ ምብራቕ ዝበሃል የለን። ትሰርሕ እንታይ ናይ ክፍል ብል ዋ ትሰርሕ ትለለካ ኣቲ የውዚ ድኽኒኺ እንታይ ድዩ ትርእስኺ ዋይ ታያ ተመንድለካ ታያ ና ስራሕ ተዋግዕንላ የውዚ እንድኽኒኺ ፎትዮ እንድዮም ኮፍ ኢለን እኒኣ ፎትዮ እንድዮም ኮፍ ኢሎም እኒኦም ፎትዮ ድዩ ስደት ሰብ ለወፅሎ ስራሕ ኣይተልኒ ስጋ ኣባቲ ዕፍዕፍ ኣይተልኒ። እንታይ እዩ ምኽለካ ኣነ? ጫርኸካ ኣነ የዋግዕ ከለኹ ዶ ብስነ ስርዓት በቃ ኣነ ስታይ ደሎ ለካ ሃንደይ ትፈልጥ ስራሕ ስራሕ ኣይተልኒ ከይትብል እያ መሃም ዝኒካ ዝኒካ ከይትብል ስነ ስርዓት ጌርካ ዋግዕኒ። ኣነ ብቁም ነገር ኢለ ዋግዕ ከለኹ ሲጀመር ኣነ የኸድኹ እየ ናልኩ ይኹን ክፍቂደክ ክኸድ ወዲ ሓደ ዓመት ይኹን የርደክ ኣለኹ ተርዲኽ እንድኺ እስኺ ኾ ድምሳይ እኒኺ እሞ ስምዕኒ ኣነ መኣዝ ኪድ ክትብል እንታይ ኢለ ተጸቢየኳ እዩ ሓሳይ ከርደኪ ምኩር ኣለኹ የተርደኪ ድዩ ምን ገረኪ ደቂ ኣወድእኒ እሞ ኣነ ሰወድእኒ ክኢለት ኣለኹ እንታይ ደለኪ ወይ ወግዒ እሀ ኢልኪ ስምዕኒ እሞ ኣነ ትንትን ደቢለ ይነግረኪ ኣለኹ ተርዲኽኒ ኾዳ ተንቲነ ዶ ይነግረኪ ኣለኹ ተንቲንኪ መፍትሒ ሓሳብ ክተዋግዕኒ ቅድሚ ሁኔታ ግን እንታይ ይብለኪ ኣለኹ ኣነሲ ስምዕኒ ኸ ኾዳ ስራሕ ኸይትብልኒ ኣነ ዕዉር ይኹንኪ ኣብ ውቕሮ ናሃለኹስ መቐለኒ ኢኻ ይትብልኒ ስራሕ የለ ይብለኪ ኣለኹ እንታይ ኣማን የለየኒ ምዃን ዲኸ ኣይኒ ሓደ ሃተፍተፍ ይተሊ ዝናለ ይረብሖ ኣቲ ከምዚ ነበረ ካልእ ተጓላት ኮይንኪ ከይትቕየስኒ ስጋ ኣባቲ ኣይፈቱ እንታይ ሃምዚ ልብድለኪ ኣለኹ ገዛ ና ምስማዕ ዓቕሚ እኒአኪ ዶ? እንታይ እሞ ክብለካ ኣነ እሺ በቃ ኣይትኸይድ ኣብዚ ኮይና ክሓልፈልና ይብለካ ኣለኹ። ኣይሓልፈልና። ኣመስግን ለለካ ነገር ወመስግን እንታይ ከዝላ እየ ከመስግን? ዝለሓዝካዮ ነገር እንታይ እዩ ሒዘስ? ገዛ እኒኤካ ከም ደስታኻ ትበልዕ ትሰቲ ኣለኻ። እንታይ እዩ ገዛ? ናይ መን ገዛ እኒኤኪ? መን ለስሓልክኒ? ናይ መን ገዛ ለስሓልክኒ? ትነብረሉ የለካ ኣለኹ ዝተኻረኻዮ። ታማማ ክራይና ናባዕልኻ የብልዐካ ናሰብ ገዛ እኮ ናሰብ እኮ። ተረደኒ በቃ ሲልካ ላይ ኢለ ኣነ ካምዩ ክተዋግዕኒ ንኽእል። እሞ ትለለካ ሒዝካ መስግን ከዝለ በቃ ይፈፅመኒ የድልይካ በቃ ኺድ። በቃ ቻው ኣነ ወዲየ እየ ክኸድ እየ ኣብ ህይወተይ ስኽ ዝኾነ ከይትብኒ ኣነ እንታይ ይብለኪ ኣለኹ ከም ሓሳብ ኣነ ልእቅዶ ህይወት እኒአኒ ምሳኺ ሰላም ጌርና ንነብር ኢና። ህይወት የብልካ ካብዚ ኸልካ ምሳይ ትእቅዶ ህይወት ኣብዚ ድሃለኻ እዩ። ሓደ ተረዲእካ ድዩ? እስኻ ከይድካ ሃፍቲምካ ስኣይ ምንም ኣይኾንካን። ማርያምን ለኣይስ ኣይፈልጥን ኣይፈልጥን። ኣነ ኣብዚ ድኻ ኮይነ ክነብር እየ ክደሊ ኸዶ ምሳኺ። ድኻ ኮይንካ ክትነብር ኣይኮነ ኢለካ ኣለኹ። ኣብዚ ኮይንካ ሲ ትሰርሕ። እንታይ ክትሰርሒ? በስመ ኣብ፣ እንታይ ተኾይንካ ካምኡ ይኽልክን ኣነ ሓንቲ ሻዕ ኖ፣ ኖ፣ ኣብዚ ለለ ባባ ገዛ እኒካ ወዶ ትልኺ? ገዛ እኒኻ ወዶ? ገዛ እኒኻ? ናይ ክዲ ይኾነ? ተኻሪኽዮ ወዶ? ቅርሺ ልሰኣን ኩሉ ሰዓት ግን ማንም ብነፃ ኮፍ ኣቢለ እየ። ተኾይኑ እየ ሙሉ ሰን ትሰርሕ። ሰብ ተኾይኑ ድዩ ልጠሚ ኣለዋ? ኖ፣ ኖ፣ ኩሉ ልጠሚ ኮይኑ ፀጊቡ ልሓድር ኮንዮ። ሰሪሑ ልናበር ኮንዮ። ተኾይኑ ካሊእ ነገርስ የኾነ ይስኻ ምንም ውላድ የብልካ። ግዛዕ ኢልካ ሲ ኣርባዕተ ሓሙሽተ ወሊዶም ችድን ጨርቀ ከደ ተፅምናይ ስኽላይ ሃሙል ከይትመኽርኒ ኣነ ጥዑይቲ ሃምሰይተይ። ኖ፣ ኖ፣ ኣብ ርእስኻ ብሓንቲ ደስ ውዕድ ኢልካ ስለ ዝሓሰብካ እምበይቲ ኣብዚ ኮይነሲ ፈጣሪ ኢላ ሞት በቃ እሞ ኣነስ ክኸድ እያ። ክነብር እየ። እወ፣ በቃ ኣነስ ክኸድ እየ። ኣይትኸዲ፣ ኣይትኸዲ። እግሪ ኣሲርኩ ኮፍ ኣይተብልኒ ሓደ። ይብለካ ማርያምን። ኣይ፣ ሓደ ኣይትኸዲ። መልሓስኪ ተውግዕዮ ተቆጻጸሪ። ወዲ ዓመት ይኹን። ታሪኽ ተምጽእ እንታይ ኢኺ? ኪዲ ደይ፣ ኣነ ኸይደ ዝሮ ዝሮ ላይ ባኸ ሰንኪ ግዛዕ ሂትኒ ናዕለኹ ጉዳይ። እስካ ሃምስ ተኾይኑ ስጋ ኣባቴ። እንድሕር ትኸዲ ኢለካ እየ። ብናዕለኸ ዓይነት ትኸዲ ተኾይንክሲ ተርዲኽ እንድኽ ናይ ድኻም ኣብ ጉዳይ ሓሳ ኣጸጻ እንድሕር ለይተእትዮ። ናይ ስሜት እንድሕር ለይትርድሲ ስጋ ኣባቴ ኣነ ምን ካስረኪ ይኸድ። መን እዩ ናብ ምን ስሜት ዘይርዳእ? ሓደ ፈጣሪ ይፈልጦ። እሱ ችግር የብሉ መድኃኔዓለም ከዓ ምን ክዳይ ፈጣሪ ላይ ስደት ይተናይ። ኢልካ ክሓልፈልካ ዝወሎ ሰብ የለን። ተረዲእካ ድዩ? ኣብ ዓድኻ ኮይንካ ትሰርሕ። ሰብ ዝሰርሖ እንታይ እዩ ክሰርሕ ይተለ ኣብ ዓዲ ኣብዚ እንታይ እኒኦ? ስምዒ፣ ውዒሉ ሓዲሩ ናብ ውግእ፣ ውዒሉ ሓዲሩ ሰላም ኩነታት እኮ የለ። የርደክ ለዲ። ጸሊ ዶ? ክንመሓር ጸሊ፣ ሰላም ክትኪዲ ተደለኺ ገዳም ክእተይ ጸሊ፣ ጸሊ ተልና እዩ። ሓደ ሃሞዲ መን እዩ ሃም ገይሩ ኣሚንካ ርእስኻ? ምስ መን ዲኻ ክትከስድ? ትከራኸር እንዲ ኣነ ጸዊዕኪ ላውዚ፣ ሓሳየ ክኸውግዕ ክጸዊዕኪ። ሓሳየ መቸም ትፈልጥ ኢኻ፣ እሺ ኢለ ከም ዘይሰደካ ትፈልጥ ኢኻ ወዳ። እሞ ኣነ እንታይ ደለኪ ኣለኹ? ኣነ እዚ ሓሳብ ከመይ እዩ መፂኡ? ኣሃ፣ ስኢለ ክኸድ ነይረ ወዳ። እንታይ ኢልካ ትኸድ? ኣይትኸዲ። ልሓዝካያ እኒኤ ካብዚ። በቃ እሞ ክኸድ እየ፣ በቃ ምጫርክ። ኖ፣ ኖ፣ ኣነስ ልመን ኢኻ ችዲ ትሓዘኒ? ምጫርክ፣ በቃ ኣይፈልጥ እየ፣ ኣብዚ ትጸንሒ፣ ኣይፈልጥ ተልክለ ኺዲ ኣነ ለክኸድ እየ። ጭራሽ በቃ ኺድ ኢልካኒ ድዩ? መጨረሻ በቃ እዚ እዩ ዶ? በቃ ድዩ ወዲኻ? ኣነ ችግር የብሉ ይኸደልካ እየ። ብቻ ግን ንስኻ ብናይ ዕንቅፋት ትኾነካ ኢለ ተረዲእካ ድዩ? እንድሕር ወዲኻ ኮይንካ ኣብ ህይወትካ? እንታይ ሃሙት ኖ፣ ኖ። እንታይ ኣነ ዕንቅፋት ኖ፣ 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 ኖ። የብልኺ። በቃ ኣነ ወዲ እየ እኮ ማርያምን ኣነ ክኸደልካ እየ ችግር የብሉ። ዝሮ ዝሮ ግን ሓደ ነገር ተኾይነ ኣነ ብሰንክኻ ምዃኑ ትፈልጥ እየ። ማርያምን ድሕሪ ኸዚ ይተግኒ ካብ ኢልኪ ትፈራርሕላይ። ምፍራሕ ይኾነ ኣንታ እንታይ ኣሕሊፈልካ ደኣ ከለፈራርሕካ? ምፍራሕ ይኾነ ግን ተኸድካ ስኻስ ድድሕሪ ከም ዝስዕብ ክትፈልጥ እየ። ማርያምን ኣነ ወዲ እየ። ንዕሽ ብሊኒ፣ ብሊኒ። ወላሂ ፕራንክ እዩ። ፕራንክ። ፕራንክ እዩ። ፕራንክ እዩ። ፕራንክ። ፕራንክ እዩ። ንረዳዳእ። ዓይነት ካሜራ። ትተሓባእ፣ ብራዘር። ፕራንክ። እንታይ ከመ ኮይንካ? ፕራንክ ወይ እንታይ ኣተክና? እሺ፣ ፕራንክ እዩ። ግዴታ ኣለኒ ፕራንክ እዩ። ኣይ፣ ኖርማል እያ፣ ፕራንክ እዩ፣ በቃ ተኸዕጻይ። ብቻ ፋሚሊ፣ ማለት ሃምዛ ልህራኹም እያ እዛ ቪድዮ እያ፣ ፕራንክ ገይረያ እያ። ኣይ፣ ዝሮ ዝሮ ግን ቤተሰብ ዝለውጋዕናኩም ምህምና ወጣት ምኽሪ ተትተሓዘና ግዴታ ኣለኒ። ሃምዚ ልራኹም ሰፎትዮ ኾነ። ግን ሃና ሓፈሻ ወግዕ፣ ወግዕ ክለ ስራሕ የለ። በርግጥ እንዲ ኣማኒ ግን ካሙ ይኾን። መጀመርያ ሰላም። ዝሮ ዝሮ ሲ በቃ ልዕሊ ማንም በቃ ትደለካ ነገር ኖ፣ ኖ፣ ያ ተመስገን ኢልካ እዩ። ኣነ በርግጥ እሺ ትፈልጥ ጠፈኒ ስራሕ ተርፍ የለ። በቃ ብኡ ኢና ንረዳ። እሞ ግዴታ ስራሕ የለ ኢሉ ሙሉ ይኸትት እኒኦ ኣድማቱ። ካሙ ይኾን ግዴታ ሃሙሉ ይኾን ህይወት እዩ። በቃ ህይወት ይፈትኹ እንታይ ይጥዓመኒ እኒኦ ፈትዩ ድዩ ሰብ? ሃሙ ልበሃል የለ። ብቻ ፋሚሊ ኣነ ሃምናይ የርዲት ሃሙ የለ። ፈትዩ ይኾን ይደገለኒ። ብቻ ግን ደገለ ኣለኹም ኣሓትና ለሰላም ይመልሱ። ኣሜን። ማለት ኣብ ዘለለና ለ ይፍጠረልና። ብቻ ፋሚሊ ናሎማዓንቲ ቪድዮ ህም ቁም ነገር ለ ቁም ነገር ኣውዲዕክ ነይረ ብሌኒ። እ? ኣርዲያኽና እሲ ጽናሕ ችግር የለን። ብቻ ፋሚሊ ናሎማዓንቲ ቪድዮና ናይ ሓሳብ ዝሮ ናወጣትና መዓት ወጣት ሓሳብ እየ ሓስየ ዝሮ ዝሮ። ኣይ በርግጥ እወ ለበዝሕ ሰብ ሃም እንዲ ቐዝሊ ሓስብ ለጓሉ ይኹን ወዱ ሓሳቡ ፍቲ ነገር እሱ እዩ እኒኦ በቃ። ና ስዑዲ ምኻድ እዩ እኒኦ ብሙሉእ እዩ ሰብ ሓሳቡ ማለት እዩ። ብቻ ግን ክኾነ የብሉ ማለት እዩ ኣነ። እሱ ኖርማል እዩ፣ ናይ ከም ብቻ ግን ፋሚሊ ያው ናሎማዓንቲ እዚ ነይሩ። ብቻ ዝሮ ዝሮ ብኻሊእ ቪድዮ እስካብ ንመፀኩም ሰላም ኩኑ። ሰላም ንዓኹም ፋሚሊ፣ ቻው።